What's going on here? I'm sorry. I'm so sorry. What? فيلمنا جمر أو ناي تايوان أمريكان وجا دهر حيال كوينات زنارة عنوة النار إينايو كفتو كوينات سترف حد وتقدر ندهر هاليو نيك باركر ترحيو جنوالا بهوتي هالد أمبر أمون قط كوينات كل تين عيني عويرن مرأي تساينو أفتش أكا حاسس إنها لإيزكو عزلو ناوي كم زخيدو لوالا من ما يفلت مسوز واقع نورا فرانك استهال بتسايونا على شيء تسنح نيك عور كوينو نمعالتاتنا تقعز دحر مصنح افت خباو زنورو ناي تايوان عليت زقمطو مفنطر وديقو يتحاز بتوم عليت جن تايواناويان سلازخونو ننيك كم صلاعيو ميرأيون عور مخان مسولتو حزينو ملو ناوقشوتم حيزوم موي ملسو نيك عينو كحوب زي خلولو ملكع ولا عويرو ينبر قالو تحواسو تتقيمو يوتن مقصال إنا تلامة داي صنح نايتوم ناي تايوان عليت مراح زخونه حدا قطين ودون كرخ ميجيرو خمس تقام نني كلامو دو يجمر مجمريا نيك ما نمسوكي حقزو كنقساقس يخيل نيرو دحر غيزه كن اتون قالو تحواسو بدنب خمت قام نلعلي بطعم غوز كرات واقع يخون دوباك درويلون كلو امريت كعلت نا 4 مقلا افت ناي تايوان چاكا مستوم عليت ني 10 عامت متصنحه نيك زيتود اسروح نخود نأمريكا يخيد أمريكا أتيو أميا منا تنقساقسم كلو إنكي تشجرة استفلاليو مسانا خلاتنا حلفن رئو ساتومن قحاف التانن حرقت سنيوم التحرقت كلو مسيل وانبر حرقت مخون تزفلت كوم إلي مشجرون نيك مسحنا خبلع أحد ريستورانت أتيو كوف كيلن كلو عوركم زخونة زستوعلو استوصنو عوالو ودات تأسيو من كيرئيوم ناموغو مرير نقري حوصلو نيجن اتسبايس ناغورو لخم زرؤيون نمنتاي كم زوز حلون نتغانغستري حاتو اتوم وداتون نخلي قوال كيدوم ميچيغار يجمرو بورسا امنت إلوم انا تدواريو انا تጫወቱሉን كلو ات بورسا انا نيك غري على نيكون كيف رحه منم كم زي تفطره اتا بورسا العلامو نايتون غانغسترات مرحي كاراوصيو اندحر زي هو كم زقتلو ننيك يفرارحو نيكون تاكم مركز تقمل عنጨት ገይሩ ይቅርታ ዝሓትትሉና መሰለ ንኹላቶም ይወቅዖም አመጠረሻውን ታጌረ ዲይሉ ይቅርታ ይሓትት በተመሳሳለ ሰዓት ኣብ ላስ ቬጋስ ናይክኒክ ናይ ቀደም መዋግኡቱ ብጻዩን ዝፎቶ ዓርኩን ዝኾነ ፍራንክ ካብ ፎቅ ተንጠልጢሉን ሪኦ ብላዕሊ ሚክሪዲ ዝበሃል ብዙሓት ጋንግስተራት አንጠልጢሎም ሒዞምኒው ሚክሪዲ ውን ፍራንክ ሓድሽ ናይ ሓሽ መቃሙምቱ ንኸውን ይገድዶ ግን ፍራንክ ኣብ ዝሕማቕ ኩነታት ኮይኑውን ምንም ፈቃደኛ ይነበረን እቶም ማፍያታቱን ፈቃደኛ እንድሕር ደኣ ዘይኮይኑ ስድሩኡውን ምስኡ ተቐጻዕት ከም ዝኾነ ይፈራርሕዎ ናይ ፍራንክ ገዛ ካብተልዓለ ኒክ ናብ ገዝኡ በፂሑ ናብ ኣፍ ደገ እናኹሕኹሕ ንሪኦ እቲ ማዕፆውን ሊን ዝተባሃለት ናይ ፍራንክ ናይ ቀደም ሰወይቱ ትኸፍቶ ፍራንክ ከም ዝደልየ ምስ ነገራውን ፍራንክ ተፋቲሓቶ ንነዊሕ ግዜታት ከም ዝተፈላለዩን ርኣቶ ከም ዘይትፈልጥን ትነግሮ نوح رحقات تقوعيزو نو خمز متصل زستوعالت جن أو جزاءاتو نخعرف تفقدلو قدم كوف موالون نسام فرانكن زولدو عوالا ودوم بيلي تفعلتو فرانك كوف مسألة لين شاخ تفلحلونا وكشني تأتي بيلون اتعدل تتغيمو فرانك يرئنن الليلو تتصرف ملكتات أو قدم فرانك يقبر نيكون هندوت إيدو بمحز ولا عيني عور بغالي من قدير إيالو نبيلي نغرو دحرستو السنة دقائق بزحت بولاويس نبيلي خقلشو ناقويو نافت جزاءاتيو انتايكم زدالي وق حتى مكلون بيلي أحد جبن مسكر كم زخونن وسيدونكم مسكر لهم كم زدالي وان يردقوا نيكن اتوم غانغسترات زدلا أخوان بولاويس مخانم سلس فلتا نخصما مع فقادنيا نغرن دحرون سلاك استهاله نامي كريدي قدما إيد زخونة مافيا نلين أسيرو نبيلي نخصعوا يخيد كروخوان كله يوقع سلزنورة لين ودان ختقلاخال كتحقفو تخيد جنو أخيبت أحد سلاك بشوقو تجيرو كودا وقعمو نخيت ودق نيجي دقفا لين دم النفس سخت موتن كلا نيك بتعم تناديدو سلزنورة اتاز دقفا لعنجيتي قصبيلي سحبا أوشتون نوح ناي سامورايز مثل كاراخم زلون رئي أو سكنداتون اتون بلاويس كيتو كوسلو نحاد إيدو غريتو بزي محرات كتقو عمي جمر سلاك نيك أور مخانو سلز فلتا دمت خيس مع افتقازاخن كساقس يموكر جنيك لعلمت أن أزنو بلحت جيروان سلزنورة كم بطوليك ألن سلاج مسنيك مقطعم كم زي يواص أوريون كل نجار حريقو بمشكوت نتيرو خافت جزاء ملت نيك كلهم طلعوا خافت جزاء مسملتو تخروتو ناولين يملس كحكمة خقايق مكرم كلون تموت سلز نهرت بناي مترشات نفاسا كل استخالو جيرو نودا بيلن خنكاخون نوبو نخوص دون تلمنو
ኒክ እውን ፈቃደኛ ኮይኑ ቃል ምስ ኣትየላ ቃሉ ንምሕላይ ንቢል ተሸኪምዎ ጉዕዞኡ ይጀምር ቁሩቴ ምስ ረሓቑ ቢሊ ካብ ደቃሱ ይነቅሕ እሞ ኣዲኡ ኣበይ ከም ዘላ ንኒክ ይሓቶ ኒክ እውን ኣዲኡ ገዛ ከም ዘላን ሕጂ ግን ክርእዋ ከም ዘይኽእሉ ንቢሊ ነጊሩ ናወብኡ ከም ዝኸዱ ኣለዉ ይነግሮ ኣብ መናሃርያ ምስ በፅሑ ቢሊ ናወዲኡ ክምለስ ከም ዝደሊ ብተደጋጋሚ ንኒክ ይነግሮ ነይሩ ኒክ እውን ነዲኡ ካሊእ ግዜ ተመሊሱ ከም ዝሪአን ሕዚ ናብ ባውንፎርድ ከይዶም ናወብኡ ክረኽቦ ከም ዘለዎም ይነግሮ ናፍታ ባስ ተሰቂሎም ክኸዱ ከለዉ እውን እንከይዝተውዓልሉ ስላግ ብርሕቐት ኮይኑ ይከታተሎም ኣብ ሓደ ቦታ ከዕርፉ ክወርዱ ከለዉ እውን ቅድሚ ናፍታ መኪና ምስቃሎም ሓያል ማይ ምውቃዕ ይጅምር እሞ ቢሊ ሰዓል ንኸይሕዞ ማይ ክውቃዕ ከም ዘይደሊ ንኒክ ይነግሮ ኒክ እውን ንእሽተይ ማይ ንማንም ሰብ ይጎድእን ኢሉ ሓንቲ እግሩ ምስ ሰደረ ኣብ ጭቃ ረጊፁ ሸተት ኢልዎ ይወድቕ ቢሊ ወዮ ማይ ምንም ኣይጎድእን እንደናበልካ ይነበርካን ኢሉ ንኒክ እናሰሓቆ ይጸንሕ ግን ባዕሉ ናፍታ ባስ ክስቀል ክጎይ ይኽእል ሸተት ኢልዎ ይወድቕ ኒክ እውን መፂኡ ንቢሊ መሊሱ ምስ ቀለደሉ ቢሊ ሕኑኡ ንምፍዳይ ካብ መሬት እምኒ ኣልዒሉ ከረሜላ እያንካ ኢሉ ንኒክ ይኸልሶ ኒክ እውን እምኒ ምዃኑ ምስ ፈለጠ ቱፍ ኢሉ ንቢሊ ኣብ ርእሱ የንትዖ ናብ ባስ ተሰቂሎም ጉዕዞኦም ምስ ጀመሩ ቢሊ ኣብ ናይ ኒክ ንብረት እናፈተሸ ከሎ ኣቦኡን ኒክን ዝተለዓልዎ ናይ ኩናት ሰዓት ፎቶ ይርኢ ኒክ እውን ምስ ፍራንክ ከመይ ኢሎም ከም ዝተራኸቡን ኣብ ውትድርና ሰዓት ብጣዕሚ ዝፋትዉ ዕረኽቲ ከም ዝነበሩን ይነግሮ ኩሉ ልኡኽቶኦም ወዲኦም ንገዝኦም ዝምለሱሉ ግዜ ምስ ኣኸለ ተሓጒሶም ኣብ ካምፖም እናጨፈሩ ይጸንሑ ግን ብዙሕ ከይተጫወቱ እቲ ዝዓረፉሉ ቦታ ጸላእቲ የጥቅዕዎ እሞ ብሞርታር ምድብዳብ ይጅምር እቶም ሞርታር ዝተኩሱ ነበሩ ወታደራት ንክቆትሉ እውን ብድሕሪት ፍራንክና ኒክ ይለኣኹ ፍራንክ ንኒክ ክሽፍነሉ እሞ ኒክ ከይዱ እቶም ጸላእቲ ቀተል እዩ ነይሩ ተሓሳብ ግን ፍራንክ ኣብ ድሕሪት ምስ ተረፈ ዘይሓስቦም ጸላእቲ ይመፅዎ እሞ ንኒክ ሓዲግዎ የምልጥ ኒክ ናፍቶም ጸላእቱ እናኸደ እናተታኮሰ ይጸንሕ እሞ ኣብ ቅድሚኡ ሞርታር ምስ ዓለበ ክልቲአን ዓይኑ ዓዊረን ናብ ትክክለኛ ሰዓት ክንምለስ ከለና እታ ባስ ኣብ ሓደ ነዳዲ ጣብያ ጠጠው ትብል እሞ ቢሊ ወሪዱ ነዲኡ ክድውለላ ይሞክር ኒክ እውን መማረፂ ከም ዘይብሉ ምስ ፈለጠ ንቢሊ ኣዲኡ ከም ዝሞተት ይነግሮ ቢሊ እውን ኒክ ሓስዩ ስለ ዝተዛርቦ ከኣምኖ ከም ዘይኽእል ፈሊጡ እናውጎየ ናናይ ዒልዎ ግራት ይኣቲ ኒክ ናብኡ ኣትዩ ክእልሾን ከሎ እውን ብጣዕሚ ይችገር ሃንደበት ቢሊ እናጎየ ጸኒሑ ስላግን እቶም ንኒክ ዝጽበዩ ይነበሩ ጋንግስተራትን ይሕዝዎ እቲ ችግሩ ግን እቶም ናይ ስላግ ጋንግስተራት ኣብቲ ውሽጢ ዒልዎ ብዙሕ ድምፂ ይፈጥሩ ስለ ዝነበሩ እቲ ዕውር ሰብኣይ ሓደ ብሓደ እናሃደነ ንባዕልቶም ወዲእዎም ካሊእ ይትረፍ ባዕልቲ ንባዕልቶም ክሳብ ዝቃተሉ የፍሪሕዎም ስላግ ግን ንኒክ ኣመና ስለ ዝፈርሖ ኣብ ልዕሊ ሓንቲ ንእሽተይ ጎጆ ተሰቂሉ ይጽበዮ ግን እንከይሓስቦ ኒክ ብታሕቲ ይመጽ እሞ እታ ሰፈር ጽዲፉ ንኒክ ይቆትሎ ጸኒሑ እውን ንቢሊ ኣፍታ ትሕቲ ሰፈር ተሓዊኡ ይረኽቦ እሞ ሓቂፉ ድሕሪ ሕዚ ካብ ኢዱ ከም ዘይፈልዮን ብደንቢ ከም ዝንከባኸቦን ቃል ኣትየሉ እሶም ጸላእትና ወዲእና ኢሎም ጉዕዞኦም ብእግሮም ክቕጽሉ ከለዉ ለካ ስላግ ገና ይሞተን ምክንያቱ እቲ ኒክ ዝሓረዶ ካራ ብውሽጢ ናይ ትይት መከላኸሊ ገይሩ ስለ ዝነበረ ምንም ኣይጎድኦን ኒክና ቢሊ ንዝተወሰነ ርሕቐት ምስ ተጓዓዙ ኣብ ናይ ፍራንክ ገዛ ይበፅሑ ግን ክሕኩሑ ከለዉ ማዕፆ ዝኸፈቶም ፍቅደኝኡ ኣንያ ከኣትዩ ከለዉ እውን ኣብ ውሽጢ ምክሪድ ዝቆፅሮም ክልተ ቀተልቲ ጸኒሖም ንኒክ ይሕዝዎ ኒክ ውንኡ ስሒቱ ድሕሪ ምጽናሕ ካብ ደቃሱ ክነቅሕ ከሎ ኣብ ድሕሪ መኪና ምስ ቢሊ ኢዱ ንድሕሪ ተኣሲሩ ከም ዘሎ ይረኢ ጸኒሑ ንቢሊ እንድሕሪት ዝተኣሰራ ኢዱ ከመይ ገይሩ ንቕድሚት ከም ዘምፀን የምህሮ እሞ ንዕኡ ንኽፈትሖ ይገብሮ ኣብ ተመሳሳሊ ሰዓት ሓደ ካብቶም ክልተ ቀተልቲ ኣሕዋት ብናይ ኒክ ካራ እናተጫወተን ከሎ ኢዱ ይሕረድ እሞ ተናዲዱ ነታ ካራ ብመሽኮት ይደርያ ኒክ እውን ካርኡ ተደርያ ክትወድቕ ከላ ስለ ዝሰምዓ ሓወንዲዱ ናፍቲ ሽውር ጨርቂ ይደርብየሉ ኣኒ ተጻራርቶም ክልተ ኣሕዋት ኮፍ ኢላ ስለ ዝነበረት ኒክና ቢሊ ዝገብርዎ ኣለዉ ኩሉ ነገር እያ ትርኢ ነይራ ግን ንሳ እውን ተጠሊፋ ስለ ዝነበረት ነቶም ክልተ ኣሕዋት ኩረቶም ትሰርቆም ድሕሪ ዝተወሰነ ርሕቐት እቶም ክልተ ኣሕዋት ብዙሕ ተኪ መጾም ስለ ዝነበረ እታ መኪና ጠጠው የብልዋ እንታይ ከም ዝተፈጠረ ንምርኣይ እቲ ማዕጾ ከፍትዎን ከለዉ ኒክና ቢሊ ተሓጋጊዞም ይወቕዕዎ እሞ ተመሊሶም ናፍታ መኪና ይኣትዩ ኣነ እውን እታ መኪና ንኽትሽፍር ብቕድሚት ኮፍ ትብል ኒክ ካርኡ ካብ ትድርበ ክንደይ ሰከንዲ ከም ዝገበሩ እናቆፀረ ስለ ዝጸንሐ ንድሕሪት ይምለሱ እሞ ካብታ ዝወደቐላ ቦታ ካርኡ ኣልዒሎም የምፅሉ ኣብ ተመሳሳሊ ሰዓት እቶም ክልተ ኣሕዋት ካብ ዝተዓጠቓ ክልተ ኣርክቶ ተንሽቲ መኪና ይምንጥሉ እሞ ንኒክን እቶም ካልኦትን ይስዕብዎም ኒክ ካርኡ ሒዙ ናብ መኪና እናተመለሰን ከሎ እቶም ክልተ ኣሕዋት ብርሕቐት መፂኦም እናተኮሱ ይቐርብዎም ደንጊፆም እናተጓዩ ከለዉ ናይ ኣነ መነፀር ይወድቕ እሞ ኒክ እውን እንከይፈለጠ ረጊፁ ይሰብረላ ኣብ መኪና ክምለሱ ከለዉ እውን ኣኒ ብዘይ መነፀራ ስለ ዘይትርኢ መኪና ክትሽፍር ኣይትኽእልን ኒክ ናይ መሾፈር ቦታ ኮፍ ክብል ከሎ ቢሊ ኣብ ቅድሚኡ እንታይ ከም ዘሎ ክነግሮ ይንፍትን ከምኡ እናበሉ እውን ካብቶም ክልተ ኣሕዋት ንምምላጥ ኣብቲ ጽርግያ ብፍጥነት ይጓዓዙ ኒክ እታ መኪና እናሾፈረ ናፍቲ ከተማ ከኣቱን ከሎ ነቶም ሰባትን መኻይንን ንኸይገጭ ጥራይ ዘይኮነ ካብቶም ክልተ ቀተልቲ ኣሕዋት እውን ንኸምልጥ ዝተኻእሉ ክገብር እኒአዎ እዚ ከምኡ ኢሉ ከሎ ግን ኒክ መኪና ምሹፋር ብጣዕሚ ዘዘናግዑ እዩ ዝመስል ቢልና ኣነ ግን ብፍርሓት ስርኖም ምሻን ይቐርቦም
ድሕሪ ዝተወሰነ ግዜ እቶም ክልተ ኣሕዋት ይርክብዎም እሞ ብመኪንኦም ክደፍእዎም እናሞከሩ ንባዕልቶም ተገልቢጣቶም ክልቲኦም ይሞቱ። ካብቶም ክልተ ኣሕዋት ምስ ኣምለጡ ንቢሊ ካረን ምስ እትበሃል ዓርኪ ኤሚ ይሓድግዎ እሞ ንፍራንክ ንኽእልሽ ኒክ ሓዲግዋ ይኸይድ። ቅድሚኡ ግን ቢሊ ንኒክ ክሰናውቶ እናጎየ የመጽእ እሞ ድሕሪ ሕዚ ሓው በይሉ ከም ዝጽውዖ ቃል ይኣትየሉ። ኒክ ንኹሎም ተሰናዊቱ ናብ ናይ ሚክሪዲ እንዳ ቁማር ይኸይድ እሞ ኣብኡ ኮፍ ኢሉ ሚክሪድን ካልኦት መሳርሕቱን ናይ ፍራንክ ሓድሽ ምህርቲ ቢዝነስካ ከድሕኑ ይኽእሉ ኢሎም ንሚክሪዲ እናተዛረብዎ ይሰምዕ። ካብኡ እውን ኤድ ዝተባሃለ ናይ ሚክሪዲ የማናይ ኢድ ዝኾነ ዓብዪ ሰብኣይ ናብ ፍሉይ ክፍሊ እትወስድ ኤሌቬተር ንምኽፋት ኮድ እናፀቐጠ ይሰምዖ። ኤድ ናብቲ ኤሌቬተር ክኣቱ እንከሎ ብዙሓት ቦዲጋርድታት ኣብቲ ኣፍ ደገ ደው ኢሎም ይሕልይዎ። ኒክ ኮነ ኢሉ ትኹረት ንኽስሕብ ኣብ ሓንቲ ቁማር ጨዋታ ብዙሕ ቅርሺ ይበልዕ። እቲ ሱፐርቫይዘር እውን ኒክ ዕውር ኢሉ ንኽጥቀመሉ ክዕምፅ ይምክር እሞ ኒክ ብቐሊሉ ይፈልጦም። ከጋልፆን ከሎ እውን ኣብቲ እንዳ ቁማር ዝጫወቱ ዝነበሩ ሰባት ዕግርግር የልዕሉ እሞ እቲ ንኩነታት ንዕድሉ ተጠቒሙ ኒክ እናተፋሓቐ ናብቲ ኤሌቬተር ይኸይድ። ኣብቲ ሰዓት እሱ እውን እቶም ክልተ ማናቱ ዓንትዎ መኪንኦም ክትግምጠል እንከላ ከይሞቱ ጸኒሖም ናብቲ እንዳ ቁማር ይመፁ። ኒክ እውን እቲ ዓንትዎ ኤድ ዘእተዋ ኮድ ዋላ ይርኣያ ሰሚዕዋ ስለ ዝነበረ ብድምፃ ከፊቱ ናብቲ ኤሌቬተር ይኣቲ። እቶም ዝተረፉ ክልተ ኣሕዋትን ቦዲጋርድታትን ናብ ታራ ኤሌቬተር ተሰቒሎም ክስዕብዎ ይሞክሩ። ኒክ ኣብኡ ዝፀንሕዎ ቦዲጋርድታት ቀጥቂጡ ምስ ወድአ እታ ሓንቲ ኤሌቬተር ትንቀሳቐስ ከም ዘላ ይሰምዓ እሞ ካርኡ ገይሩ እቲ ሲስተም ኣበላሹ ጠጠው የብላ። ሕዚ ማንም ከይረበሾ ምስ ኤድ ክዛረብ ይኽእል እዩ። ኤድ እውን ይዕቕቦ ክፃረፉ ክምክር እንከሎ ኒክ ከይተቸገረ ብኻርኡ ክልቲአን ጨጉሪ ዓይኑ ይቆርፀሉ እሞ ምፍራሕ ይጅምር። ጋእ ከበለ እውን ፍራንክ ዝተዓፀየላ ክፍሊ መፍትሕ ይህቦ። ፍራንክ ንኒክ ቅድሚ 20 ዓመት ኣብ ኩናት ጠሊሙ ዋላ ኸይዱ እምበር ዳርጋ ምንም ግዜ ገበሮ ተሓጒሱ ይረኽቦ። ሒዙ እውን ካብቲ ቦታ ክጠፍኡ ከም ዘለዎም ንፍራንክ ይነግሮ። ፍራንክ እውን ነፃ ምዃኑ ርግፀኛ ስለ ዝኾነ ሚክሪዲ እቲ ዝሰርሖ ነበሩ ኬሚካላት ንኸይጥቀመሉ ሙሉእ እቲ ላብራቶሪ ቤንዚን ነዚሑ የቃፅሎ። ናብ ናይ ካለን ገዛ ክምለሱ እንከለዉ ቢሊ ውሽጢ ይረኸብዎን። ክእልሽዋ እንከለዉ እውን ግንባራ ብጥይት ተወቂዓ ሞይታ ከም ዘላ ይርኢ እሞ ንቢሊ ሚክሪድ ከም ዝወሰዶ ርግፀኛታት ይኾኑ። ብዙሕ ከይፀንሐ ሚክሪዲ ናብ ፍራንክ ይድውል እሞ ንቢሊን ኣንን ኣብ ሓደ ቦታ ዓጊቱ ሒዝዎም ከም ዘሎን ንሱ እውን ናብኡ ክመፅእ ከም ዝደልዮን ይነግሮ። እቲ ሓድሽ ሰርሖ ነበረ ሓሽሽ ፅባሕ ንግሆ ሒዙሉ ተዘይመፅኡ እውን ክልቲኦም ከም ዝሞቱ ይረድኦ። ኣብቲ ዝቕፅል ንግሆ ናብቲ ዝተባህልዎ ቦታ ክኸዱ እንከለዉ ኒክና ፍራንክ ናብ መፈንጠር ከም ዝኣትዩሉ ብደንቢ ስለ ዝፈለጡ ኣብ ኩናት ሰዓት ዝተምሃርዎ ቴክኒክ ተጠቒሞም ቀሊል መንገዲ ቦምብ በዳልዮም ይኸዱ። እቲ ጉዳይ ምስ ኣልዓልዎ እውን ፍራንክ ንኒክ ቅድሚ 20 ዓመት ኣብ ኩናት ሓዲግዎ ስለ ዝሃደመ ይቅርታ ይሓቶ። ኒክ እውን ኣብቲ መዓልቲ ንሱ ዓይነይ ዓዊረ ዓለም ዋላ ይፀልምተኒ ንዓኻ ፍቕረይ ቀኒሾ ይፈልጥን ኢሉ ንፍራንክ ከም ወትሮ ከም ዝፈትዮ ይነግሮ። እቶም ክልተ ናይ ቀደም መሓዙት ኣብ መንጎኦም ነበረ ችግር ምስ ፈትሑ ናይ መጨረሻ ኩናቶም ብሓደ ንኽዋግኡ ይዳለዩ። ኣብ ጫፍቲ እምባ ምስ በፅሑ እውን ብዙሓት ማፍያታት ናፍታ ዝተሳፈሩላ መኪና ብጥይት ምትኳስ ይጅምሩ። ይኹን ዳ እምበር ኒክና ፍራንክ ገና ምትኳስ ከይጀመሩ ብትሕቲ እታ መኪና ኣምሊጦም እዮም ከይዶም። ኣብቲ ጣብያ እናተንቀሳቐሱ እንከለዉ እውን እቶም ክልተ ቀተልቲ ኣሕዋት ይረኽቦም እሞ ምትኳስ ይጅምሩ። ኒክ ነቲ ሓደ ሒዙ ከም ጥይት መከላኸሊ ይጥቀመሉ። እቲ ሓደ እውን ከይፈለጠ ይወቕዖ እሞ ክልቲኦም ተናዲዶም በዓልቲ ንባዕልቶም ይቃተሉ። እቲ ትኩሱ ሰሚዖም ብዙሓት ማፍያታት ናብቲ ቦታ ይመፁ እሞ ኒክና ፍራንክ ኣብ ሓንቲ ፀግዒ ይዕፀዩ። እቲ ኩነታት እናኸበደ ክኸይድ እንከሎ እውን ፍራንክ ከምቲ ቅድሚ 20 ዓመት ዝገበሮ ሕዚ እውን ንኒክ ሓዲግዎ ይሃድም። ኒክ ናይ ፍራንክ ተግባር ዋላ ብጣዕሚ የገርሞ እቶም ማፍያታት ምቕታል ክቕፅል ነይርዎ። መጨረሽኡ እውን ብጣዕሚ ልዑል ድምፂ ዘለዎ ሙዚቃ ዝተወልዐሉ ክፍሊ ኣትሞ ብደንቢ ገይሩ ምስማዕ ይሰኣኖ። ሕጉዞ ስለ ዝደለየ እውን ፍራንክ ብድሕሪት ከይዱ እቲ ፊዩዛት እናነቐለ እቲ መብራህቲ የጥፍኦ። ኒክ እውን ኣብ ፀልማት ተሓዊኡ እቶም ማፍያታት ድምፂ ክስምዑ እንከለዉ ሓደ ብሓደ ብኻርኡ ይቐትሎም። ፍራንክ እውን ተመሊሱ በቲ ኣብ ገዛ ዝሰርሕዎ ቦምቢ ንኦም ከጥቅዖም ይጅምር። በቲ ወገን ሚክሪዲ እቲ ሽየጥ ሓሽሽ ክገዝኡ ዝመፁ ዓማዊሉ ዓቕሊ ገይሩ ምፅባይ ይኣውይዎ። ሓደ ዕውር ሰብኣይ ብጣዕሚ ከም ዘቸግረሎም ምስ ነገሮም እውን እቲ ሓሳብ ብጣዕሚ የስሕቖም። ምክንያቱ ዕውር ሰብኣይ ከመይ ኢሉ ኣብቲ ሃገር ንዝሓየለ ማፍያ ዝገጥም። ብዙሕ ምስ ተዋግኡ እውን ኒክና ፍራንክ ናፍታ ሚክሪዲ ዝተሓበአላ ክፍሊ ማዕፆ ፈንጂሮም ይኣትዩ እሞ ንኒክና ቢሊ ኣሲሩ ብኻራ እናፈራርሖም ይጸንሕ። ፍራንክ እውን ከምቲ ዘልካኒ ካብቲ ሓዊ ዝተረፈ ሓሽሽ ሒዘልካ መፅየኒ ኺኢሉ ንሚክሪዲ ይህቦ። ሚክሪዲ እውን በቲ ውፅኢት ብጣዕሚ ተሓጒሱ ኦፕራ ዝበሃል ሓደ ጃፓናዊ ብካራ ዝዋጋእ ማስተር የምፅእ። ኒክ ክንደየናይ ዝኣክል ጎዝ ምዃኑ ንምፍታን እውን ኣብ ፐል ይደርብየሉ እሞ ኒክ መሬት ከይዓለበት ብኻርኡ ገይሩ ክልተ ይመቕላ። ኦፕራ እውን ናይ ፀላኢኡ ዓቕሚ ብደንቢ ገይሩ ምስ ፈለጠ ብምሉእ ሓይሊ የጥቅዖ። ኒክ ዋላ ዕውር ይኹን ን20 ዓመት ብዘይ ዕረፍቲ ሰልጢኑ ስለ ዝነበረ ብብቕዓት ይጋጠም። እናተዋእሱ እንከለዉ እውን ጃኩዚ ናብ ዘለዎ ክፍሊ ተዳፊኦም ይኣትዩ። እናተዋእሱ ብኻራ ገይሮም ናይ መብራህቲ ሓጭን የውድቑ እሞ ናፍቲ ናይ ጃኩዚ ማይ ኤሌክትሪክ ይሕወሶ።
ኦፕራ ኣብ ገመድ ተንጠልጢሉ ንኒክ ናፍቲ ኤሌክትሪክ ዘለዎ ማይ ከውድቆ ይሞክር ግን ኒክ ብደንብ ፈሊጥዎ ስለ ዝነበረ ነቲ ገመድ በጢሱ ንባዕሉ ናፍቲ ማይ የእትዮ ግን ኒክ መከርኡ ገና ኣይተወድአን ስላግ በዚ መፂኡ ከይበልዎ ብድሕሪት ንኒክ ተኩሱ ይወቅዖ ግን ከምኡ ኢሉ እንከለዋላ ኒክ ቃንዝኡ ሒጡ ካርኡ ይደረያ እሞ ንስላግ ኣብ ከውዱ ይወግኦ ስላግ እውን እንከይደንጉየ እናቐንዘየቶ እታ ካራ ስሒቡ ካብ ከውዱ የውፃ ኣብ ተመሳሳሊ ሰዓት ፍራንክ ንሚክሪድ እናተዋእሶ ይጸንሕ ቢሊ እውን እታ ስላግ ዝደረያ ካርኡ ኣልዒሉ ንኒክ ክድርብየሉ ይሙክር ግን ቢሊ ክዎ ዝደረባይ ስለ ዘይነበረ ኒክ እታ ካራ ከይሓዛ ናፍቲ መሐመሲ ተኣቲ ዕድለኛ ኮይኑ ግን ኒክ ናይ ኦፕራ ካራ ኣብ ቁርኡ ወዲቓ ፀንሖ እሞ እሳ ኣልዒሉ ምበኣሱ ይቕፅል ንስላግ ክወቅዖ እንከሎ እውን በቱ መሽኮት ነጢሩ ናፍቲ ሃው ዝበለ ገደል ይጸድፍ ኩሎም ጸላእቶም ምስ ቀተሉ ፍራንክ ኣኒ ቢልና ኒክ ንፍራንሲስኮ ክምለሱ ናብ ባስ ይስቀሉ ኒክ ምስኦም ንክሳፈር እናተዳለየ ይጸንሕ እሞ ኩላቶም ምስ ተሰቐሉ ግን ትኬቱ ይደረያ ቢሊ ካብታ ባስ ወሪዱ እናጎየ ከም ዘድልዮም ዋላ ተነገሮ ኒክ ብሓዘን ናይ ስንብት ሰዓት ከም ዝኣኸለን ልዕሊኡ ኣቦኡ ከም ዝደልዮን ይነግሮ ቢሊ እውን ከም መስታወሻ ክትኮኖ ሓንቲ ናይ ዳይናሶር መጫወቲ ይዎ እሞ ኒክ ጉዕዝኡ ይቕፅል ዋላ ይርአዮ ዘህንጥዮ መጻእ ከም ጽበየሎ ፈሊጡ እናተጓዓዘ እናረኣናዮ ፊልምና ይወዳእ ፍራንክ ንብጻይ ሓዲጉ ምህዳሙ ሓቁ ዶ ይመስለኩም ሓሳብ ርእይቶኩም ኣብ ኮመንት ግደፉለይ ንቻናልና ሓደሽቲ ኮይንኩምን ሳብስክራይብ እዚ ቪድዮ ድማ ላይክ ኢልኩም ሕለፉ ደጊምና ክሰንራኸብ ሰናይ ጻንሒት